راديو بيت إيسوس زمحلالف سومناوي مدب كاباخوم نباخوم إيو مدب كاباخوم نباخوم نهزبنا نمدحان نهزبنا نمفواس يتقوميوم إلكم اتلوخلنا حد سارتي منفساويان صحوفاتن زامساسلون حيزنا لكم نقابلو مدب إيو مسانا نخصنحو بتحتنا نعدم نلوم معلتي حيزنا لكم قريبنا دلنا صحف أبو وانجيل يوحنس معرف 14 فقد الشدشت استمركوس خون كله كم زخايب ليس كريستوس يبلعني مجدن حقن هيوتن إيه بجكا باي نبأب كمت زخيل يلبون إذا صحف زي نحاسوت اليوم نحقق حزون الزدليو السبات يو تصحفه سلازي أتاناي متصحف زي تنبب سب نتحقن حاسوتن كتستوعلو يزقباكا يسوس كريستوس يبل أنا مجدن حقن هيوتن إيه بجكاباي نبأب كمت زخيل يلبون يوحنس 14 فقد الشدشته لما يسوس كريستوس كم زي يبل فتون انت خوين كامس تزازاتي حلو يوحنس 14 فقد 15 قدلن تأمرن درساناتن قنا نجزابيهر زخ حدث تزازاتو زفرسه بذكر ملاختن صارك أننا منقص السماي يأتو يبل التحياوي كريستيان اسكي نز نجر ازي السمامع ايو السمامع انتو خوينو ازي خمي جيرو السمامع تأمر ميكائيل يبل نسو زي قبرو حاتقات زي لحادة سبعي نبره حتى نجر قنا نبرتو باب ورحو ذكر ميكائيل ناتي إيلو حازو السبعي بزموته سيطان ميكائيل بتا نفسي تباسو موشعو تتحيزو من أبيس كريستوس متصو إسو دما زبلو چنيوو منغونيا فردي فردلوم كمزيلو حرو ميكائيل لحبايو نسخاتكم رخبوو حرو نسخاتكم حبوو ميكائيل يركبو بلوم شعتو ماغان انت تماخيرو ميكائيل اب منبر ملكوت انت حابو لكن رخبوني نعمو نحنا ناب مع مغسيول كنحابو بلو شعو ميكائيل نتحات سبعي كده اللي ناب سيول 3 ساعة ورده بزورة دلو لك دما 7000 بيمانا يكنفو 7000 بتصاقاما يكنفو أرماوين زي آمنون زي تتأمقون أوصائه أب كلو اتم زوت صوم دما 4 مليون إسرائيل فنيوم زم كلهم أرماوين زي آمنون زي تتأمقون دما نزي حادي حاتياتنيا سباي كركب كبل قفيفو أوتيو ناب منقس السماي أعتوهم يبل أنتا كريستيان إذا حق دوي مسلكا إذا كن نزيز آخلو أرماوين سي كي آمنون كي تتأمقون كم أولنا منقس السماي كأتو منقس تجزي أبير كي اندوازا دويو يمسلكا أستوعيلك حساب درساني ميكائيل دماس سمود حارو سمقوالو بسكام زوصيه نا منقس السماي كأتو كيدان هيبكا اللهو يبل أنتا كريستيان إذا خيب حق إلو تبلو يها بس ميكائيل انت تسميس بزي هايمانوتون بزي مقبارون نا منقس السمايات كأتو بسم زوتو انت زخون اجزابيهر دو قدا اي عبن كابزو خلو بسم اجزابيهر تتصوعو قدا مليوم يالون ازيس بزوح اشنت ايو تأمير مريم كاخ كمزي يبل 7 شمونتن نفسات قتيلو زبلو حدا سبعي نبره بدحر زي زبلو نفسات سينو خدل خلو حدا دوي أم عديو رأيه كبرعو إلو انت خدا دما بقوسلو فنفنو شعو قديفو كخير انت داليه اتدوي دما بسمي اكزابير إلكا مايك تستيني إلو سبخو اتي بلع سب دما عيك تزاربني أتا تسيو النابلة 3 ساعة جنحو بدحر زي دما اتي سبعي
بسم مريم إلكا مايك تستيني إلو سبخو تبلع سب دما مريم سي بنشنتي كلخو كاب جهنم إسات تدحن إيا كبلو سميعنا بركو إلو حفانو ماي آستيو دحرزي تبلع سب زولعو نفسات انت سآني سقا انسسا كاب مبلعسي موتي حشني إلو أبحاد بعاتي آتيو موتي شو عاقان انتي حيزوموه خورو خلو مريم ناتي إيو إلا أتصنع حازتو نساتهم دماناتنا بادا إيو إلو موا تتحاحيزوم نبي يسوس كريستوس كدو يسوس كريستوس دمانتهم سبعان شمونت النفسات نتن حفانو ماي حيزا غيركم مزنوان إلو فرده انت مزنوان اون كابتوم سبعان شمونت النفسات سي بتصلالوت مريم اتن حفانو ماي رزينن اتي سبعان شمونت النفسات قتيلو زبال السباي دما نا منغست السماي اتوه النابله يحسو انت كريستيان ازي دو قم نجر زلو حق إلكا تحزو اتي نتهم بملكة اغزيابهير اتفترو سبات كاب عراويت كوينوم كبرعوم زنبرا سبايسي نام نسحا خيملس دما سغا سب كاب زسنسي موت يحشني إلو اب حدا بعت اتيو زموتس بحقرونا منغس السماي اتيو تبلويخا بلب خاص تحسبو تخون قدلنت امر درساناتن كل حاتيات نمغبار ايو زمهرنبر كاب حاتيات مكلخال اي مهرن ايو كابزوم قتيلو زبلعم سبعان شمونتن سبات زعبي حاتيات دا عليو كاب حفانو ماي زقلل زتكوك عليو هذه مصحفت زي سيطان بتنكولو نطفات دك سبيلو ابسب حاديرو زصحافو ايو نسو ابو حاسوت ايو نزقبلو كله دما حاسوت يستمهرو وانجيل يوحنا شمونته فدي 44 قد لي أبا قابر دما كم زيبل أبا قابر نكزيابهير انت قابرو يوم لدك السب اتخوننهم إلو حاتتهم እግዚአብሔር ድማ 10 ቃላት ኦሪትን 6 ቃላት ወንጌልን እንተ አፍረሱ እዩ ዝኾንኖም በሎ አባ ጋብር ድማ 10 ቃላት ኦሪትን 6 ቃላት ወንጌልን አፍርሶም ዝኽረይ እንተ ገበሩ ትምሕሮም ዶ በሎ እግዚአብሔር ድማ ዝኽርኻ እንተ ገበሩስ ወምሕሮም ሓሙሽተ አኽላባት እኳ ዝኽርኻ እንተ ገበሩስ ብዘይ ንስሓ ምሕሮም ይበሎ መልሱ ድማ قدلي أبا قابر ولود يوز حاشا كابرو هذي سبعي ما نزم كلهم زخرام بورحي قبر لهم نبرة دحرزي اتي حاتياتني سبعي حكيم ولود أرماوي زي تتأمق اقوا زخرخا انت قبرس نكزيابهير محرالكا إلو أتصفو يبل أتا كريستيان إذا بحق إيه تبلويها بالبخا خت حسبرو تم 10 قالات اوريد 6 قالات وانجيل زفرسو تم 5 اخلاباتن ذكر ابا غابر ناي زغبرس بزين السحنا منغس السمايات كاتو امو تم ارماويان زي امنون زي تطمقون دما يسوع كريستوس زامنن تطمقن يدحن زي امنه غنا يدي نابل يمعدنبر ذكرنا يا ابا غابر زغبرو نمنغس السماي كاتو ايبلن زي مصحف زي اتي صحافيو حساويوتهم تقبلتو خا عياشو ايوم تامر ابا غابر دما كمزي بالحره طموي سباي كخيد كلو سيطان امغد رخبو شعوت سيطان نتي سباي حنت امني ورقي امسيلو نزيا كهبكاس እግዚአብሔር ከሐዶ በለው እቲ ሰባይ ድማ ሕራይ እግዚአብሔር ከሐድኩዎ በለ እቲ ሰይጣን ድማ መሊሱ አባ ጋብር እዩ በሁሉ ዝጸራርኒ እሞ ነው ድማ ከሐዶ በለው እቲ ሰባይ ድማ አባ ጋብር አባ ምርኩስ ዳአ ይሆነኒ እንበር አይከሐድን በለው እቲ ሰይጣን ድማ በታ ወርቂ ዘምሰላ እምኒ ናብኡ አንዓሶ እሞ ሞተ ሽዑ አጋንንት መጽዮም ወሰደው እሞ አቅድሚ እግዚአብሔር ደዋበልዎ እግዚአብሔር ድማ ዛ ነፍስ ዚያን እግዚአብሔር ዝሓደት ያሞ ብኽፋ ጨና ኃጢያታ ሰማይ ከተጭኑስ
ናብ ገሃነመ እሳት ደርቢዋ እምበር ኣብ ሰማይ ደው ኣይተብልዋ ኢሉ ፈረደ። ሽዑ ኣጋንንቲ ናብ ገሃነመ እሳት ሒዞምዋ ኸዱ። ሽዑ ኣባ ጋብር መጺኡ ንእግዚአብሔር ጎይታዬ ኪዳንካ ዶ ይጠልም እዩ እዛ ኣጋንንቲ ዝወሰድዋ ነፍሲ ንኣይዶ ኣሚና ኣይኮነትን በሎ። እግዚአብሔር ድማ ንኣባ ጋብር ናታ ፈታውየ ገብረ መንፈስ ቅዱስ ንኣኻ ኣሚና እንተ ኮይናስ ኪዳነይ ከይሕሶን እቲ ኢሉ ኪዱ ካብ ገሃነመ እሳት ኣውፅእዋ በሎ። ሽዑ መላእኽቲ ከይዶም ካብ ገሃነመ እሳት ኣውፅእዋ። ክርስቲያን እዙይ ከናይ ብሓቂ ይመስለካ? እግዚአብሔር ክሓዱስ ነባ ጋብር ኣሚኑ ክድሕን ወይ ድማ እቲ ሰብኣይሲ እግዚአብሔር ክኽሕድ ዘይፈርህዶ ግዳ ነባ ጋብር ከይክሕድ ኢሉ ክሳዕ ሞት በፂሑ? ወይስ እቲ ኩሉ ዝኽእልን ኩሉ ዝፈልጥን ኣምላኽ ድማ ፈለማና መሲልዎ ኪዱ ናብ ገሃነመ እሳት ውሰድዎ ክብል ድሓር ድማ ኣባ ጋብር መጺኡ ምስ ነገሮ ካብ ገሃነመ እሳት ኣውፅእዎ ክብል? እዙይስ ሓደ እግዚአብሔር ዘይፈርሕ ሓሳቡ ደብተራ እንተጣበቦ ደኣ እዩ እምበር ብሓቂ እተገብረ ኣይምሰልካ። ተኣምር ኣባ ጋብር ደጊሙ ከምዚ ይብል። ብዙሕ ዝሓጢኣቱ ሓደ ሰብኣይ ነበረ። ሓደ ጋሻ ሰብኣይ ድማ ኣብ እንድኡ ሓደረ። እቲ ብዙሕ ዝሓጢኣቱ ድማ ነቲ ኣብ እንዳው ዝሓደረ ጋሻ ሰብኣይ ኣነ ብዙሕ እየ ሓጢኣተይ እሞ ብምንታይ ኮን ምትሓደገለይ በሎ። እቲ ጋሻ ሰብኣይ ድማ ነቲ ሓጢኣቱ ዝበዝሖ ሰብኣይ ካብ ሰማዕታት ንገርጊስን ንፋሲለደስን ንቴዎዶስን ንገላውዴዎስን ካብ መነኮሳት ድማ ኣባ ጋብርን ኣባ ሲኖዳን ኣባ ለተጹንን ኣባ ኪሮስን ነዚኣቶም ኩሎም በብወርሒ ዝኽሮም እንተገበርካ በዚ እዩ ሓጢኣትካ ዝሕደገልካ። ካብ ኩሉ ቁርባንን ካብ ኩሉ ምግባረ ሰናይን ድማ እዚ እዩ ዝሕሸካ በሎ። እቲ ሰብኣይ ድማ ነዞም ኩሎም ዝኽሮም በብወርሒ ይገብረሎም ነበረ። ድሕርዚ እቲ ሓጢኣተኛ ሰብኣይ ሓሚሙ ክመውት ቀረበ። እቶም ዝኽሮም ዝገበረሎም ዝነበሩ ቅዱሳን ድማ በብሓደ መጺኦም ንኣይ ንበይነይ ኩን ንኣይ ንበይነይ እንተ ዘይኮንካ ክቐትለካ እየ እናበሉ ኣፈራርህዎ። እቲ ሰብኣይ ድማ ፈሪሁ ንኩሎም በብሓደ ንዓኻ ንበይንኻ እየ ዝኸውን እናበለ መሓለሎም። ሽዑ እቲ ሰብኣይ ሞቱ ምስ ቀረበቶም ሰማዕታት ካብ እስጢፋኖስ ቀዳማይ ሰማዕቲ ጀሚሮም ክሳዕ ሽዑ ዝነበሩ እቶም መነኮሳት ድማ ካብ እኒ አንጦኒዮስ ጀሚሮም ክሳዕ ሽዑ ዝነበሩ ወወገኖም ሒዞም ክዋግኡ መጹ። ሽዑ ናትና እያ ንሕና ኢና እንወስዳ ናትና እያ ንሕና ኢና እንወስዳ ናትና እያ ንሕና ኢና እንወስዳ እናተባሃሉ ተዋግኡ። ኣብ ሰማይ ድማ ብርቱዕ ሰልፊ ኾነ። እዚ ምስ ኮነ ኣባ ጋብር ኣብ ቅድሚ እግዚአብሔር ደው በለ። እግዚአብሔር ድማ ኣታ ፈታውየ ገብረ መንፈስ ቅዱስ እንታይ ኮንካ ኢኻ ኣብዚ ደው እትብል በሎ። ኣባ ጋብር ድማ እዛ ዝዋግኡላ ዘለው ነፍሲ ዝኽረይ ዝገበረት ነፍሲ እያ በሎ። እግዚአብሔር ድማ ኣታ ፈታውየ ገብረ መንፈስ ቅዱስ ስሳ ብድሕሬኻ ስሳ ብቐድሜኻ ስሳ ብየማንካ ስሳ ብጸጋምካ መባርቕ ሒዝካ ኪድ እሞ ኣሰንብዶም ነታ ነፍሱ ድማ ንበይንኻ ግበራ በሎ። ሽዑ ኣባ ጋብር መባርቕ እናንጎድጎደ እንተኸደ ክዳውንቶም ሓዲጎም ሓዲሞም ከዱ። ኣባ ጋብር ድማ ነታ ነፍሲ ንበይኑ ናብ ርስቱ ወሰዳ። ኣንታ ክርስቲያን እዚ ኸ ብሓቂ ዶ ይመስለካ? እዚ ሳሽምባይ ዓበይቲ ከንብብዎ ቆልዑ እኳ ከምዚ ኢሎም ጽውጽዋይ ኣይዛረቡሉን። ነዚ መጽሓፍ ኢልካ ህዝበ ክርስቲያን ክሰምዕዎ ኣብ ቤት ክርስቲያን ምንባብሲ ክንደይ ዕሽነት እዩ። ቤት ክርስቲያንሲ ጽሩይ ቃል እግዚአብሔር አንቢብካ ትትርጉመሉ እምበር ከምዚ ዝበለ ቀንጠበንጥዶ ኣብ ቤተ ክርስቲያን ይንበብ? ጽሩይ ቃል እግዚአብሔር ቀቀሚጡ ከሎስ ህዝበ ክርስቲያን በዚ ከምዚ ዝበለ ቅንጥብጣብ ክነብር እሞ ክንደይ ዘጉሄ እዩ። እቶም ጻድቃንሲ ሓደ ጻድቕ እንተ ነተጸንበረሎም ምተሓጎሱ እምበር እንታይ የዋግኦም? ክሓርሰሎም ድዩ
انت تصدقس نرسون እግዚአብሔር ይኸውን እምበር ንዓታቶም እንታይ ክገብረሎም እዩ ጀካ መንግስት እግዚአብሔር ሲ ናተይ ዘብሎም ንናቶም መንግስት ዶ ኣለዎም እዩ ጻድቃንሲ ብድሕሪ ሞቶም የርፋ እምበር ኣብ ሰማይ ዶ ውግእን ባእስን ኣለዎም እዩ ክዳውንቶም ሓዲጎም ሃዲሞም ዝብሎምሲ ብጀካ እግዚአብሔር ዝህቦም ጸጋ ብርሃን ዶ ዝወድቕ ክዳውንቲ ኣለዎም እዩ እግዚአብሔር ሲ ኣባጋብር እንታይ ይብልዎ ብእኒ እስጢፋኖስ እቶም ኩሎም ጻድቃን ፍቃዱ ዝገበሩ እንታይ ይገብርዎ ነባጋብር መባረቕ ሂቡ ኪድ ኣሰንብዶም ዝብሎ መሕልፎ እዝስ ቆልዓ እኳ ኣይዛረቦን እዚ ዓጀጆ እዚ ሒስካ ጽሩይ ሃይማኖት ኣሎና መባልሲ ዘድንቕ ነገር እዩ ዓሻ ሰብስ ነትዕሽነቱ የጽድቕ ንጥበብ ለባማት ግና ይንዕቕ ተባህለ እዚ ከም ዝበለ እዩ ምሳሌ 14 ካፍቅድ 6 ክሳብ 15 ተኣምር ኣባጋብር ድማ ከምዚ ይብል ኣባጋብር ዕለት ሞቱ ምስ ቀረበ ኢየሱስ ክርስቶስ ዕድሜኻ በጽሑ እሞ ንዓ ሓመድ ክትለብስ በሎ ኣባጋብር ድማ ሓመድ ምልባስ ኣይግባአንን እዩ ኢሉ ኣበዮ ኢየሱስ ክርስቶስ ድማ ካብ ኤርምያስ ዶ ንስኻ ትበልጽ ኤርምያስ ዳ ከመይ ዝመውት በሎ ኣባጋብር ድማ ኤርምያስ ዶ ከማይ ኮይኑ እንተ ጠመየ እኳ ካብ ጥሜትሲ ብኹይናት ሞት ይሓይሽ ደኣ ዝበለ ኢየሱስ ክርስቶስ ድማ ካብ ዮሐንስ ገዳማዊ ንስኻ ዶ ትበልጽ ንሱ ኣብ ገዳም ጥራይ ዝነብር ንሱ ደኣ ከመይ ዝመውት በሎ ኣባጋብር ድማ ዮሐንስ ዶ ከማይ ኮይኑ ንሱ ግዳ መዓር ጥራይ ዝቕለብ ዝነበረ ነገስታት እኳ መዓር ደኣ ዝፈቱ በሎ ኢየሱስ ክርስቶስ ድማ ካብ ጊዮርጊስ ንስኻ ዶ ትበልጽ በሎ ንሱ 7 ዓመት ተጋደለ ኣባጋብር ድማ ጊዮርጊስ ከማይ ኮይኑ ንሱ ግዳ ተሸይሙ ክበልዕን ክሰትን ዝነበረ በሎ ኢየሱስ ክርስቶስ ድማ ወሲኹ ሓተቶ ካብ ጴጥሮስን ሐዋርያዶ ንስኻ ትበልጽ ንሱ ዳ ከመይ ዝመውት ኣባጋብር ድማ መለሰሉ ጴጥሮስ ሐዋርያዶ ከማይ ኮይኑ ንሱ ግዳ ክትስቀል ከለኻ 3 ሰዓት ዝኸሓደካ ብድሕሪ እዚ ሁሉ ኢየሱስ ክርስቶስ በለ ካባይከ ንስኻ ዶ ትበልጽ በሎ ኣባጋብር ድማ ኢየሱስ ክርስቶስ ንስኻ ዶ ከማይ ኮይንካ 3 ዓመት ጡብ ኣዴኻ ጠቢኻ 3 ዓመት ድማ እንጌራ እናበልዓኻ ማይና ሰተኻ ዓቤኻ በሎ ኣነ ግና ካብ ከርሲ ኣደይ ምስ ወጻኹ ጡብ ኣደይ ኣይጠበኹን ኣጻብዕ ኣደይውን ኣይሓዛንን ጸላም ክትከውን ቀያሕ ክትከውን ነደይ ኣይፈለጥክዋን እንጌራ ይበልዓኹን ማያሰተኹን ቆጽሊ ቀጢበ ኣይበልዓኩን ሳዕሪ ኣይተነጸፍኩን ጎድነይውን ኣብ መሬት ኣይጣምክዋን ዝሓሶት ከይከውን ድማ እኽሊ እንተ በሊዐስ ማይ እንተ ሰትየስ ቆጽሊ እንተ ቀንጢበላ ሳዕሪ እንተ ተነጺፈላ ምድሩውን ጎድነይ እንተ ኣውዲቐላ ባዕላታን ይንገራለይ በለ እዚ ምስኮነ ይፈረድ ተባህለ ሽዑ ሰራዊት መላእኽቲ ሁሎም ተጸውዑ ጻድቃን ዘበሉ ሁሎም ድማ ተጸውዑ እኽሊ ኮነ ማይ ቆጽሊ ኮነ እንስሳ አራዊትን ኩላቶም ተጸውዑ ሽዑ ኩላቶም ተሓተቱ እኽሊ ኣይበልዓለይን በለት ማይ ኣይሰተየለይን በለት ቆጽሊ ኣይቀንጠበለይን በለት ሳዕሪ ኣይተነጽፈለይን በለት ምድሪ ከዓ ጎድኑ ኣየወደቐለይን በለት እንስሳን አራዊትን ድማ ጸበል እግሩ ልሒስና እዩ ቀለብና ዝነበረ ኢሎም በኸዩ ዓዋፍ ኩሎም ድማ ከምኡ በሉ ሽዑ መላእኽትን ጻድቃን ፍረዱ ተባህሉ መላእኽትን ጻድቃንን ድማ ነፍሱን ስግኡን ከይተፈላለየ ናብ ሰማይ ክድይብ እምበር ከይመውት ኢሎም ፈረዱ አንታ ክርስቲያን እዚ ኸባሓቅ ዶ ናይ ቅዱሳን ቃል ይመስለካ እዚ አንታ ዝስ ምስ ቃል እግዚአብሔር ኣይተሰማምዕን እቶም ቅዱሳን ብጸጋ እግዚአብሔር ብምሕረቱ ይድሕኑ እሞ ናብ ሰማይ ኣትዮም የመስግኑ እምበር ደፊሮም እናነቐፉ ንእግዚአብሔር ኣይዛረብዎን እዮም ኣሽምባይ ሁከት ኣብ ሰማይ ከልዕሉ ነንሕድሕዶም ክቋየቑ ብሓደ መንፈስ ሓቢሮም ንመድሓኒኦም እናመስገኑ ንምልክት ናይ ምእዛዝ ትሕትናኦም
ዘውድታቶም ካብ ርእሶም ኣልዒሎም ኣብ ቅድሚ ዙፋን ክርስቶስ ይድርብዩ። ራእይ ምዕራፍ 4:10 እግዚአብሔር ነቶም ትሑታት ጥራይ እዩ ክብ ዘብሎም። ስለምንታይ እዩ እቶም ደባትር ነቶም ቅዱሳን ዘይዛረቦ ድፍረት ዘይናታቶም ትዕቢትን ዕሽነትን ዝጥቀንዎም ዘለዎም? ቅዱሳን ዶ ኣይኮኑን? ኣብ ገድልን ተኣምርን ብዛዕባኦም ኣዘንተው። ሓቂ እንተኾይኑ ግና ንኣና ምሳሌ ቅድስና ትሕትና ክኸውን ከመይ ገይሮም ይኽእሉ? ካብ አብርሃም ዝበልጽ ቅዱስ ዶ ኣሎ? ንሱ ምስ እግዚአብሔር ክዛረብ ከሎ ብክንደይ ፍርሃትን እናተዛረበ መሬት ሓሙኽሽትን ክነሰይ ምሳኻ ምዝርራብ ካብ ተገባኣንስ ዶ ኣይበለን? ዘፍጥረት ምዕራፍ 18:27 ንሱ ዶ ኣይኮነን ብሃይማኖት ዓርኪ እግዚአብሔር ኣቦ ኩሎም ቅዱሳን ዝኾነ ዮብሲ እግዚአብሔር ባዕሉ ስለ ጽድቂ ዝመስከረሉ ብኩሉ ፈተና ድማ ንሰይጣን ዘሰነፈ ዶ ኣይኮነን? ንሱ እግዚአብሔር ዳኛ እዩ መን ኦም ክማጎቶ ስለ ዝበለ። ናይዛ ቃል እዚኣ ካብ እግዚአብሔር ክንደይ ዘለፋ እተቐበለ። ኣባ ጋብርሲ ካብ ዮሐንስ ወዲ ዘካርያስ ዶ በሊጹ እዩ? ኣብ ከርሲ ኣድዩ ከሎ ተሓርየ ንኢየሱስ ክርስቶስ ድማ ክጥምቕ እተገብኦ ንኢየሱስ ክርስቶስ ኣብ እግሩ ደኒኑ ኣሳእኑ ክፈትሕ ኣይግባእን ዘበለ ንሱ ዶ ኣይኮነን? እግዚአብሔርን ንኩሎምን ቅዱሳን ኣነ እበልጸኩም እየ ካብ ኩሉ ዕቡይ ደኣ እዩ እምበር መዓዝ ቅዱስ ይበሃል። ካብ ከርሲ ኣድዩ ምስ ወፀ ጀሚሩ ካብ ዘይጠቡን ካብ ዘይበልዕን ካብ ዘይኸደነን ካብ ዘይድቅስን እምበር ምትሃት እዩ መዓዝ ደኣ ስጋ ኮይኑ ስጋ ካብ ዘይከውን ደኣ ከመይ ኢሉ ተጋደለ ይበሃል። እዚስ ዝኸፍአ ዕሽነት እዩ። ገድልን ተኣምርን ድርሰናት ዝጸሓፈ ሰባት ተቐባልነቱን ንእሽቶ ልቢ የብሎምን። ስለምንታይ እቶም ዝጸሓፍዎ ኣበይ ከይበሉ ስለ ዝጸሓፍዎ፣ እቶም እተቐበልዎ ድማ ኣበይ ከይበሉ ስለ እተቐበልዎ እዩ። ሰብ ካብ ኩሉ ፍጥረት በሊጹ ብመልክዕ እግዚአብሔር ተፈጥረ። ካብ ኩሉ ሰብ በሊጹ ድማ ክርስቲያን ዝኾነ ነዚ መጽሓፍ እዚ ካብ ቤተ ክርስቲያን ኣእትዩ ከንብብሲ ክንደይ ዕቡድ እዩ። ክንደይ ዓብይ ፍርድኸ ካብ እግዚአብሔር ክቀበል እዩ። እቲ ጸሓፊኡስ እኳ ሓደ ጊዜ ዓቢዱ ነቲ ኣፉ ዝጸሓፋ ጥራይ እዩ ዝዛረብ እምበር ዕቡድ ነቲ ዝዛረቦ ዘሎ ኣይፈልጦን እዩ። እቶም ነዚ መጽሓፍ እዚ ንውሉድ ወለዶኦም ኣብ ቤተ ክርስቲያን ኣእትዮም ከንብብዎ ዝነብሩ ግና ዝበኣሱ ዕቡዳት እዮም። ስለዚ ኣታ ክርስቲያን ካብ እግዚአብሔር ናብ ርእስኻ ዓብይ ፍርዲ ከይተምጽእ ካብ እዚ ከምዚ ዝበለ ዕሽነት ተጠንቀቕ። ክርስቲያናት እንትዕሽው እግዚአብሔር ዝፈርደሎም ብዙሕ እዩ። ገድሊ ኣባ ተክለ ሃይማኖት ድማ ከምዚ ይብል። ሓደ መዓልቲ ናይ ኣባ ተክለ ሃይማኖት ተምሃሪ ኣብ ገምገም ቃላይ ደው ኢሉ ከሎ ጋኔን ካብ ቃላይ ወፂኡ ናብኡ ኣተወ። ኣባ ተክለ ሃይማኖት ድማ ነቲ ጋኔን ካብቲ ተምሃሪ ብጸሎት ኣውፅኦ። ሽዑ ነቲ ጋኔን ክኸይድ እንተደለየ ኣባ ተክለ ሃይማኖት ድማ ናበይ ክትከይድ ኢሉ ሓዞ። መሊሱ ድማ ነቲ ሕንዙ ዝኾነ ብጸሎት ካብቲ ጋኔን ኣውፅኦ። ሽዑ ኣባ ተክለ ሃይማኖት ነቲ ጋኔን ከምዚ ሕዝ ትኸይድ እንተ ኮይንካ ኪድ በሎ። እቲ ጋኔን ድማ ሕንዘይ ዝኾነ ተወዲኡ ሕጅሽ ተምሃሪኻ ደው ደኣ ክኸውን እምበር ናበይ እሞ ክኸይድ በሎ። ኣባ ተክለ ሃይማኖት ድማ እምበኣርከስ ተምሃሪየ ክትከውን እንተደሊኻስ ተገዘር ኢሉ ገዘሮ። ካልኣይ ኣጠመቆ፣ ሳልሳይ ኣመንኮሶ። እቲ ጋኔን ድማ መፍቀር እግዚአብሔር መፍቀር ሰብን ኮነ እሞ ናብ መንግስተ ሰማያት ኣተወ። ኣንታ ክርስቲያን እዚ ኸብሓቅ ዶ ይመስለካ? እስኪ ሕሰቦ። ገድልን ተኣምርን ድርሰናት ኩላቶም ሓሶት እዮም። ዘንበብካ እንተ ኣንበብካ ዝኸፍእ እምበር ዝሓይሽ ኣይክትረክብን ኢኻ።
ካብ ኦሪት ካብ ነቢያት ካብ ወንጌል ካብ ሐዋርያት ዘንበብና እንተ አንበብና ጋኔን ናብ ሰብኣትዩ ነይሩ ብዝወፀ ምስ ሰብ ተጸምቢሩ ዝጸደቀ እሞና መንግስተ ሰማያት ድማ ኣተወ ዝብል ኣየንበብናን ካብ ኢየሱስ ክርስቶስ ዝዓቢ ዳኣሎ ንሱ ብዙሓት ኣጋንንት የውፅእ ነይሩ እሞ ሓደ ካብኣቶም ዝገዘሮን ዘጠመቆን ኣየንበብናን ገድልን ተኣምርን ድርሳናትን ጽሒፎም ዘለው ሰባት ብዘይ ምስተውዓል ከም ዝኾነ በዚ ይፍለጥ ነቲ ሰይጣን ተገዝረ ዝብሎስ ሰይጣን ዶ ስጋ ኣለዎ እዩ ነዚ ከምዚ ዘበለ መጽሐፍቲ ንውልድ ወለዶ ካብ ቤተ ክርስቲያን ከንብቡ ዝነብሩስ ቁሩብ ዶ ኣይስተውዕሉን እዮም እምበኣርስከ ኣታ ክርስቲያን ነቲ እተንብቦ መጽሐፍቲ ሓቁን ሓሶቱን ከተስተውዕሎ እዩ ዝግባእካ ኣርደእቲ ዝበሃል መጽሐፍቲ ድማ ንዕኡ ብምትሓዝን ንዕኡ ብምንባብን ናብ መንግስተ ሰማያት የእቱ ዝብሎ ኣሎ እቶም ንዕኡ ዝሓዙ ንዕኡ ከየንበቡ እንጌራ ዘይበልዑን ማይ ዘይሰትዩን ኣለው ንሱ ድማ 12 ሐዋርያት ንሰዶምን ጎሞራን ከስተምህሩ ኸዱ እቶም ናይ ሰዶምን ጎሞራን ሰባት ድማ ሕሱማት ነበሩ እሞ ነቲ ትምህርቶም ምቕባል ኣበይዎም ነቶም 12 ሐዋርያት ድማ ጸልዮም ካብ ሰማይ ሓዊ ኣውሪዶም ነቲ ከተማታት አንደድዎ ንሎጥ ድማ ምስ ደቁ ካብኡ ኣውጽእዎ ይብል አንታ ክርስቲያን እዚ መጽሐፍ እዝስ እንታይ መጽሐፍ ይበሃል ሰዶምን ጎሞራን ኣብ አብርሃም በህይወቱ ከለዶ አይኮነን ዝነደደ አብርሃም ገና ሳዕ ክርስቶስ 42 ወለዶ ደይኮነን 12 ሐዋርያት ተማሃሮ ኢየሱስ ክርስቶስ ዶ አይኮኑን ሰዶምን ጎሞራን ዳ ክሳዕ ዘመን ሐዋርያት ከመይሉ ጸንሐ እዚስ ከመይ ዝበለ ዘደንቕ አበይ ከይበልካ ሓሶት እዩ ሰብ ካብ ኩሉ ፍጥረት በሊጹ በመልክዕ እግዚአብሔር እተፈጥረ ካብ ኩሉ ሰብ በሊጹ ድማ ክርስቲያን ዝኾነ በዚ ከምዚ ዝበለ ዕሽነት ክነብርሲ ክንደይ ዘጉሂ ነገር እዩ ኣብ ኢትዮጵያና ዘሎ ገድልን ተኣምርን ድርሳናትን ኩሉ በጠቕላላኡ ነንሓዲኡ እንተ አንበብካዮ እቲ ሓደስ ካብቲ ሓደ ዝኸፍ እዩ እምበር ሒሽ ዝብል ከቶ ኣይትረኽበሉን ኢኻ ስለዚ ኣታናይ ሓቂ ክርስቲያን ዝኾንካ ሰብ ገድልን ተኣምርን ድርሳናትን ኩሉ ሓሶት ከም ዝኾነ ፈሊጥካ ናብ ቅዱሳት መጽሐፍቲ ብሉይን ሓድሽን እቶ በኦሪትን በነቢያትን ኣቢልካ ናብ ወንጌልን ናብ ሐዋርያትን ብጻሕ ኣብ ወንጌልን ካብ ሐዋርያት ምስ በጻሕካ ግና ኣብኡ ቁም ወንጌልን ሐዋርያትን ንሱ ማሕተም ሰማያዊ ንጉስ እዮም ካብኡ ኣይትሕለፍ ኣይትቀጻዕ ኣሽምባይዶ ካብ ማሕተም ሰማያዊ ንጉስ ዝሓለፈስ ካብ ማሕተም ምድራዊ ንጉስ ዝሓለፈ እኳ በብርቱዕ ይቐጻዕ እዩ ገላትያ ምዕራፍ 1 ፍቕዲ 8 እምበኣርስከ ተኸታተልቲ መደብና ዝኸነንብቦ ዝጸንሕና ምድሓን ጎይታና ኢየሱስ ክርስቶስ ጥራይ ከም ዝኾነ ኢየሱስ ክርስቶስ ካኒ ባዕሉ ኣነ መንገድን ሓቅን ህይወትን እየ ከም ዝበለ ኢና ንፈልጥ ኢየሱስ ክርስቶስ ኣነ መንገድን ሓቅን ህይወትን እየ ብጀካ በኣይ ናብ ኣብ ክመጽእ ዝኽእል የልቦን ይብለና ስለዚ የሕዋቴ ንጎይታናን መድሓኒናን ኢየሱስ ክርስቶስ ንሱ እቲ ሓደ መንገድና እቲ ሓደ ሓቅና እቲ ሓደ ህይወትና ንሱ እዩ ካልእ የብልናን ብኻልእ ናብ መንግስቲ ኣምላኽ መእተዊ የለን ስለዚ ነዚ ተዓዚብና ቅድሚ ሕጂ ንጎይታናን መድሓኒናን ኢየሱስ ክርስቶስ ከም ናይ ብሕትና መድሓኒ ንሱ ጥራይ ከም ዝኾነ ደይ ተገለጸልና ዝነበረ እሞ
ሕጂ ዝተገለጸልና እንድሕር ኣለና ኩላና ብሓብር ኮይና ክንጸልይና ደድሕሪካ ክጽልየኹም ጎይታይ ኢየሱስ ንኣይ ከተድሕን ናብ ምድሪ ስለ ዝመጻእካ ስለ ዝሞትካን ስለ ዝተንሳእካን እመስግነካ ኣለኹ ካልኦት ኩሎም ነገስታት ሓለፍቲ ምዃኖም ንስኻ ንበይንኻ ግና ንዘለዓለም እትነግስ ንጉስ ምዃንካ እኣምን ኣለኹ ሎሚ ድማ ህይወተይ ኣብ ትሕቲ ንግስነትካ ከግዛኣ እውስን ኣለኹ ኩሉ ሓጢኣት እእመን ኣለኹ ካብ ኩሉ ሓጢኣተይ ብደምካ ሕጸበንን ኣንጽሃንን ተሪፉ ዘሎ ዘመን ህይወተይ ንስኻ በይንኻ ክትነግሰሉ ንዓኻ እህበካ ኣለኹ ንኹሉ ናይ ሰይጣን ኣሰራርሓ እኽሕዶ ኣለኹ ተሪፉ ዘሎ ዘመነይ ከም ድላየይ ከም ዝመስለንን ዘይኮነስ ከም ቃልካ ዝነብረሉ ዘመን ክኾነለይ ጸጋ ሃበኒ ስለ ምሕረትካ እሙንነትካ እመስግነካ ኣለኹ ጎይታ ኢየሱስ ክርስቶስ ጎይታዬን መድሓኒዬን ኣምላኸይን ጌረ እቕበለካ ኣለኹ ጎይታ ኢየሱስ ክርስቶስ ኣነ ሓጢኣተኛይ ሓጢኣተይ ብደምካ ሕጸበለይ ሽመይ ኣብ መዝገብ ህይወት ጽሓፍ ካብ ድንግል ማርያም ተወሊድካ ንሓጢኣተይ ሞይትካ ኣብ ሳልሳይ መዓልቲ ካብ ዝተንሳእኻ ብልበይ እእመን ኣለኹ ብኣፈይ እምስክር ኣለኹ ኢየሱስ ክርስቶስ ጎይታይ ኢኻ ኣሜን ብድሕረይ ድጸለኹም ኣሕዋት ኣሓት ኣዴታት ኣቦታት ኣብ መርበብ www.betyesus.com www.betyesus.com ብምእታው ርእይተኹም ዘለኩም ወይ ከዓኒ ተኸታታሊ ትምህርቲ ዝኾነ ከምኡ ናይ ድሕነት ትምህርቲ ንምክትታል ኣብ ትደልይሉ ግዜ ክትውከሱና ትኽእሉ ኢኹም ጎይታ ኢየሱስ ዕዚዙ ይባርኽኩም كانيا نصبح يتبر سامعان تمدحان كيام لتتك والسنك تغبر حجي نسيز موتك سامعان تمدحان كيام لتتك والسنك تغبر حجي يسوس كم قيلها حجيا وحجيا حجيا سمعت ملحان حجيا حجيا وحجيا حجيا سمعت ملحان حجيا حسيات كان مرقم كان وسيد وزمته من تاخاخ بليو سيان زوار كزي خلو حجي كزي تتصبى دحر كي تتعاس يسوس نسمته كزي خلو حجي كزي تتصبى كي تتعاس يسوس نسمته حجيا
وحجيا حجيا طمعت ملحان حجيا حجيا وحجيا حجيا طمعت ملحان حجيا حجيا وحجيا حجيا طمعت ملحان حجيا